ሰላም ከመይ ቀኒኹም ክቡራት ተዓዘብቲ ሎሚ ብዛዕባ ሓደ ኣብ ሂወትና መዓልታዊ ዘጋጥመና ዓብይ ፈተና ክንዛረብ ኢና ንሱ ድማ ንዘየኽብሩኻ ሰባት ብኸመይ ትሕዞም ዝብል እዩ ኣብ ዓለም እዚ ክንነብር ክብርን ማዕርግን ብልማኖ ወይ ብናፃ ዝዕደል ህያብ ኣይኮነን ዓለም ወርቃዊ ጻሕሊ ኣዳልያ እንካ ክብረትካ ኢላ ኣይተበካንያ ንስኻ ክሳብ ዘይተጋደልካላን ብልሃት ዘይተጠዓምካላን ማንም ሰብ ብናፃ ኣይኽብረካን እዩ መብዛሕትኡ ግዜ ሰባት ኣብ ዙርያኻ ኮይኖም ክዕዘቡኻ ከለው ክንደይ ዝኣክል ሰናይ ልቢ ከም ዘለካ ዘይኮነስ ክንደይ ዝኣክል ጽኑዕ ስነ ልቦናን ስትራቴጂን ከም ዘለካ እዮም ዝርዩኻ ሰባት ከምቲ ንስኻ ብገርህነትካ እትሓስቦ ጽቡቕ መንገዲ ኣይኮኑን ዝጓዓዙ ኣብ ታሪኽ ወዲ ሰብ ብዛዕባ ስልጣን ሓይልን ሰብኣዊ ባህርያትን ብዓሚቕ ብምጽናዕ ዝፍለጥ ሓደ ዓብይ ጠቢብ ኣሎ ንሱ ድማ እቲ ኢጣልያዊ ፈላስፋ ኒኮሎ ማኪያቬሊ እዩ ፍልስፍና ማኪያቬሊ ጨካን ወይ መላኺ ተባሂሉ ክውቀስ ይረአ እዩ ነገር ግን ንክውንነት ወዲ ሰብ ከይሓበአ ቃል በቓል ዘቐምጥ ፍልስፍና እዩ ሎሚ ንዓኻ ዘየኽብሩኻ ቃላት ዝደርቡ ኢልካ ክብርኻ ዝትንክፉ ወይ ብትሑት ዓይኒ ዝርአዩኻ ሰባት ብኸመይ ብስትራቴጅን ብስነ ልቦናዊ ብልሓትን ከም እትንበርክኾም ዘርእዩ 7 ሓያላት ነጥብታት ብሰፊሑ መብራህርሂ ክንሪኦም ኢና ነዞም ነጥብታት እዚኦም እንተተግቢርካዮም እቲ ሎሚ ዘየኽብረካ ዘሎ ሰብ ጽባሕ ድንበርካ ክሓልፍ ክጥንቀቕን ክፈርሐካን ከምኡ ድማ ከኽብረካን ከም ዝኽእል ብምሉእ ድምፂ ዘረጋግፁ እዮም ነጥቢ 1 ስቕታ ብዝግባእ ልመድ ቀዳማይ ነጥቢ ንዘይኽብሩኻ ሰባት ክትህቦም ዘለካ ዝዓበየ ግብረ መልሲ ስቕታ እዩ ሓደ ሰብ ብዘረባ ክወግአካ ከሎ ከናእሰካ ከሎ ወይ ድንበሩ ሓሊፉ ከላግፀካ ከሎ እቲ ቀዳማይ ዝመፀካ ስምዒት እንታይ እዩ ብቁጣዕ ምምላስ ቃላት ምስንዳው ወይ ምባእስ እዩ ማኪያቬሊ ግን እዚ ዓብይ ስሕተት እዩ ይብለና ብቁጣዕ ክትምልስ ከለኻ ነቲ ዘጥቃዕካ ዘሎ ሰብ ጻዓትካን ጉልበትካን ኢኻ ትህቦ ንሱ ዝደልዮ ነገር እንተሃልዩ ንዓኻ ካብ መስመር ከውፀካ እዩ ስቕታ ድኽመት ኣይኮነን ስቕታ ማለት ኣብ መንጎኻን ኣብ መንጎ ዘየኽብረካ ዘሎ ሰብን ዓብይ ናይ ስነ ልቦና ክፍተት ወይ ከዓ ቫኪዩም ምፍጣር ማለት እዩ እቲ ዘናእሰካ ዘሎ ሰብ ካባኻ ግብረ መልሲ ወይ ከዓ ሪያክሽን እዩ ዝፅበ ንስኻ ግን ሱቕ ምስ እትብል እንታይ ይሓስብ ኣሎ እንታይ ክገብር እዩ ኢሉ ባዕሉ ኣብ ውሽጡ ክጭነቕን ክፈርሕን ክጅምር እዩ ኣብ ስራሕ ቦታኻ ወይ ኣብ ማሕበራዊ ህይወትካ ሓደ ሰብ ንዓኻ ንምንዓቕ ላግፂ ዝተመልኦ ዘረባ እንተተዛሪቡካ ብቁጣዕ ኣብ ክንዲ ምምላስ ንሓፂር ሰከንድታት ሱቕ ኢልካ ብስርዓት ዓይኒ ዓይኑ ተመልከቶ ድሕሪኡ ዋላ ሓንቲ ከይመለስካሉ ናብ ስራሕኻ ተመለስ እዚ ስቕታ እዚ ካብ 100 ቃላት ንላዕሊ ሓይሊ ኣለዎ ንሳቶም ክርድእዎ ናብ ዘይክእሉ ናይ ስነ ልቦና ደረጃ እዩ ዘብፅሖም ስቕታ ማለት ንስኻትኩም ካባይ እትረኽብዎ ግብረ መልሲ የብልኩምን ኣነ ኣብ ናተይ ዓለም ይዋጋይ ዝብል ሓያል መልእኽቲ እዩ ዘለዎ ነጥቢ 2 ካብ ምፍቃር ምፍራሕ ይበልፅ ማኪያቬሊ ኣብቲ ዘ ፕሪንስ ወይ ከዓ ንጉስ ወይ ከዓ ልኡል ዝተባህለ ፍሉይ መፅሓፉ ሓደ ህቡብ ጥቕስ ኣለዎ ክትፍቀርን ክትፍራሕን ክልቲኡ እንተዘይክኢልካ ካብ ምፍቃር ምፍራሕ ይበልፅ ዝብል እዩ እዚ ማለት እንታይ ማለት እዩ ኣብዚ ዓለም እዚ ንኹሉ ሰብ ጽቡቕ ክትከውን ንኹሉ ሰብ ክትሕጉስን እንተፈቲንካ ሰባት ክንዕቑኻን ከም ድለዮም ክጥቀሙልካን ዓብይ ዕድል ኣለዎ ሰባት ነቲ ብሕያውነቱ ጥራሕ ዝፍለጥ ሰብ ይንዕቕዎ እዮም ነቲ ድንበሩ ዝሕሉ ጽኑዕ ውሳነ ዝውስን ሰብ ግን ይፈርሕዎ እዮም እዚ ፍርሓት እዚ ማለት ሰባት ኣሸበርቲ ክንከውን ኣለና ማለት ኣይኮነን እዚ ፍርሓት እዚ ናይ ክብረት ፍርሓት እዩ ሰባት እዚ ሰብ እዚ ድንበሩ እንተሓሊፈዮ ጽኑዕ ውሳነ ካብ ምውሳን ንድሕሪት ኣይብልን እዩ ኢሎም ክፈልጡ ኣለዎም ዘየኽብረካ ሰብ ሙሉእ ብምሉእ ከተሐጉሶ ወይ ክትከናኸኖ የብልካን ሓደ ሰብ በደል ከም ዝፈጸመ እንዳፈለጠ እንተደጊምዎ ካልኣይ ግዜ ብገርህነት ምሕላፍ ዋጋ የብሉን ንሳቶም ንዓኻ ንምንዓቕ ውዲት ክሰርሑ ከለው ንስኻ ድማ ድንበርካ ኣስምር እዚ መስመር እዚ እንተሓሊፍካዮ ስጉምቲ ክወስድ ዝብል ጽኑዕ ባህሪ ክህልወካ ኣለዎ ነጥቢ 3 ካብቲ ዝበሉኻ ንላዕሊ ኮይንካ ተራኸብ ፎከስ ኦን ዮር ግራውዝ ናይ ሕነ ምፍዳይ ዝበለፀ መግቢ ዓወት እዩ ብዙሓት ሰባት ሓደ ሰብ ምስ ዘየኽብሮም ምስኡ ክበኣሱ ከማኸሩ ወይ ሕነ ክፈድዩ ግዜኦም የጥፍኡ ማኪያቬሊ ግን ሓደ ሓያል መራሒ ካብ ዕንቅፋታት ዘይኮነስ ኣብ ራውሑን ኣብ ራእዩን ጥራሕ እዩ ትኹረት ዝገብር ይብለና
نبس وكف مستم زي يخبروخا سبات اتتفع دقيق كاباخا زتسرقت كبرتي جزئيا اتزبلت احنا مفداي نساتهم اب زي يرخبوه درجة فلتت هابتن عوتن كتبتصح كلاخايو نساتهم بزعباخا حماق كزاربون كنا اسوخان كلو نسخا جن ساعتكا كلو ناب نفسخا معبي ويون بيرسونال جروز او علو نساتهم بتوحد درجة كتعرف كتبو يخا كلو نسخا جن بسرحخن بعوتكن ملسحبهم نساتهم بزعباخا كزارو كلو نسخا تصوتاخا ويون سرحخا غتل إذا دما نساتهم زي كونس نسخا معوات كان لعلوي إيد محس كان زرقاقت عبي بالحاتيو بتكباركا طرح تزارب win through actions not argument سيبلنا أبزي حد عبي ناي دارك سايكولوجي بالحد كنقراكم مستي يخبرو خاسوات فتسيمكا كتكرخر أي قباكان حق إنتكا كترد أي تفتن كتكرخر كاللها نتسب نعخان مسعر زلوه ناي وشت دليتيخا التبرابرو بزربا سب كتأمن أي تخلنيها مغناتو سبات زسمعوها بناتهم ناي كني وي ناي تعبيت منتصريهم ماكيافيلي كم زبلو حقني حيلي بحيل منقدي ويون بتكبار يسرح سمعتكا كي قواتركا تتنقق ترقاقع حدا سب كسعركا زقبرو اتناتكا مرقاقع نتهنان تنكارنيو نساتهم بقالات كزاربو كلو نسخا بتكبارنت أرئيهم سبات ببزح موعوع بزربا زي كونس بجبريهم زرقرمون زنبركاخون زربا حلفيو تكبر جن تاريخ كوينيو يسترف نتبع حمشتا زنها وي سمكا حلو guard your reputation حد جزي سقطة طرح أخل زي كون اللوانا لو نفسه دما زنها وي سمكا كدفر كله يو ماكيافيلي كم زبالو زنا ويون ريبيوتيشن مسرتنا كل حيلن سلطانن ود سبيو ገንዘብካ እንተጥፊኻ ክትመልሶ ትኽእሊኻ ስልጣንካ እንተጥፊኻ ክትመልሶ ትኽእሊኻ ስሙን ክብሩን ዘጥፈእ ሰብ ግን ኩሉ ነገር እዩ ዝጠፍእ ሰባት ክደፍሩኻን ስምካ ክጸልሙን ከለው ዝናኻ ከይጠፍእ ብጥበብ ክትከላኸል ኣለካ እዚ ማለት ግን ኩሉ ግዜ ክትባኣስ ኣለካ ማለት ኣይኮነን እዚ ናይ ብልሓት መሳርሒ እዩ ንስኻ ኣብ ቅድሚ ሕብረተሰብ ብንጽህናኻ ብተኣማንነትካን ብስራሕኻን ክትርከብ ከለኻ እቲ ንሳቶም ክፈጥሮልካ ዝደልዩ ናይ ሓሶት ምስሊ ባዕሉ ክፈሽል እዩ ናትካ ኣወንታዊ ባህሪ እቲ ዝበለጸ ናይ ምክልኻል ብልሓት እዩ ዓለም ንዓኻ ክትሐጉሰካ ትደልያ ግን ውሽጥኻን መንነትካን ባዕልኻ ክትፈልጦን ክትሕልዎን ኣለካ ነጥቢ 6 ግዲ ዘይብልካኹን The rule of indifference እዚ መበል ሻድሻይ ነጥቢ ናይ መወዳእታን ናይ ሓይሊ ጫፍን እዩ ንሱ ድማ ግድነት ዘይምሃብ እዩ እዚ ማለት ኢንዲፈረንስ ማለት እዩ ምንም ከም ዘይገደሰካ ኮይንካ ተመላለስ ሰባት ብዛዕባኻ ስለ ዝጨነቆም ወይ ስለ ዝቆንዮም ዘየኽብሩኻ ንስኻ ግን መንነትካ ንምርግጋጽ ኣብ ሰባት ኣይትጸጋዕ ካብታቶም ትጸባይ ኣይትኹን ኩሉ ግዜ ሕርቀን ወይ ኩናት እንተትሰሚዑካ ፈጺምካ ስምዒትካ ኣይተርእዮም እዚ ደረጃ ዳርክ ሳይኮሎጂ ይበሃል ምንም ከም ዘይደለኻ ግድ ከም ዘይብልካን ከተርእዮም ከለኻ ካብቲ ናቶም መዐቀኒ ወይ እምቡን ስታንዳርድ ትወጸለኻ ማለት እዩ ንሳቶም ንዓኻ ንመንዓቕ ዝገብርዎ ጻዕሪ ዋጋ ከም ዘይብሉ ክርእዩ ከለው እቲ ሓይሊ ናብ ኢድካ እዩ ዝመጽእ ኣብዚ ደረጃ እዚ ሰባት ዋጋኻን ክብረትካን ይርድኡ ፍጹም ስምዒታዊ ኣይትኾኑ መረጋጋእ ዓብዪ ናይ ዓወት መሳርሕን ፍጹም መንገድን እዩ ነጥቢ 7 ብጥበብን ዓርሰ መረጋጋእን ተጠቐመሎም ሰባት መብዛሕትኡ ግዜ ስነ ስርዓት የብሎምን ብናይ ሰባት ግዜያዊ ባህሪ ክትገረም የብልካን ሰባት ክደፍሩኻ ከለው እቶም ኣንጻርካ ዝነበሩ ድልድላት እዮም ዘፍርሱ ዘለው ዓለም እንታይ ነታ ክሳብ ትፈልጥ ባህሪ ሰብ ንምቕያር ኣይትጽዓር እዚ ከንቱ ድኻም እዩ እቲ ኩነታት ክሳብ ዝመዓራረየልካ ግን ተረጋጊዕኻ ኣስተውዕለሎም ምኽንያቱ ንሳቶም በቲ ገዛእ ቁጥዓኦምን ትዕቢቶምን ባዕሎም ክፈርሱ እዮም ሰባት ድማ ኩሉ ግዜ ይዕዘቡ ኣለው ክብረትካ ነዊሕ ህይወት ክህልዎ እንተደሊኻ ተዓገስ ምስ ሰባት ክትሰርሕ ከለኻ እቶም ዘየኽብሩኻ ሰባት ከይተረፉ ናብ ረብሓኻን ናብ ዓወትካን ክትጥቀመሎም ፈትን እዚ ናይ ዓወትካ መጀመርያ ክኸውን እዩ ክቡራት ተዓዘብቲ እዚ መልእኽቲ እዚ ንዓኻ እዩ ንዓኻ ዋጋ ንዘይህቡኻ ሰባት ክብሪ ኣይወሃብን እዩ ካብ ድሕሪ ሕጂ ማንም ንዓኻ ዘየኽብር ሰብ ኣይተኽብር ድንበርካ ሓሉ ብስቕታኻን ትዕግስትኻን ቅፅዓዮም ብግብሪ ድማ ኣንበርከኮም ነዚ ቪድዮ እዚ እንተፈቲኻዮን መምሃሪ ኮይኑ እንተረኺብካዮን
ላይክ ግበሮ ንዓኻን ንመሓዙትካን ዝጠቅም ኣተሓሳስባ ዝቕይር ተመሳሳሊ ትሕዝቶ ንምክትታል ድማ ሰብስክራይብ ብምግባር እታ ናይ ደወል ምልክት ምጥዋቕን ኣይትረስዕ። ኣብ ዝቕፅል ቪድዮ ብኻሊእ መምሃሪ ኣርእስቲ ክሳብ እንራኸብ ሰላምን ጥዕናን ንዓኹም ይቐኒየለይ።